ካብ ምኽርኹም ዝደሊ ሓውኹም ኣቤል። ተኸታተልቲ ሓበን ሚድያ ከመይ ቀኒኹም? ሎሚ ሓደ ሓቀኛ ታሪኽ ሓዘል ናይ ፍቕሪ ሒዘልኩም መፂአ ኣለኹ። መጀመርታ ግን ፍቕሪ ቅጽበታዊ ድዩ? ማለት ሃንደበት ዝፍጠር ነገር ድዩ? ወይስ ብልምድ ምስ ግዜ ዝመጽእ ስምዒት እዩ? መልስኹም ኣብ ቦታ ኮመንት ክጽበ እየ። ሓደ ሓደ ሰባት ብዘይ ብኡ ኣይኮነለይን እዩ ወይ ብዘይ ብኣ ኣይኮነለይን እዩ ክብሉ ይሰምዕ እየ። ስመይ ኣቤል ይበሃል። ቅድሚ ንዓ ምልላየ ንዝኾነት ጓል ንክኸውን ማለት ብዓይኒ ፍቕሪ ብዙሕ ኣይሽገርን እየ። ዝበዝሑ ሰባት ናይ ኣዋልድ ኣርሓ ኢሎም እዮም ዝጽውዑኒ። ኣነ ዋላ ምስኦም ኣብ ዘይብሉ ብዛዕባይ እንዳሕሾኽሾኹ እዮም ከምኡ ዝብሉኒ። በቃ ኩሉ ሰብ ዝፈልጦ ምስጢረ እዩ። ብዘይ ምግናን ክዕልለኩም። ብዙሓት ደቂ ኣንስትዮን ጽቡቕ ቁመና፣ ሰሓብ መልክዕ ከም ዘለወኒ ዝነግራኒ። በዚ ምኽንያት ብዘለኒ መልክዕ ቁመናን ተጠቂመ ደቂ ኣንስትዮ ኣብ መጻወድያ ምእታው ካልኣይ ስርሐይ እዩ ኮይኑ። ብዙሕ ከይደኸምኩ ብመልክዐይን ደሓን ዝኾነ ገንዘብ እውን ስለ ዘለኒ ንደቂ ኣንስትዮ ከታልል ንዓይ ቀሊል እዩ። እዚ ክብል ከለኹ ግን ዝተጋነነ ሃብቲ ዋላ እኳ ኣይሃለወኒ፣ ብዓቕመይ ናተይ ዝብላ ንእሽተይ እንዳ ቡቲክ ትካል ኣላትኒ። መብዛሕትኡ ግዜ ድሕሪ ስራሕ ምስ ኣዕሩኽተይ ተኣኪብና ሻሂ ንሰቲ ኢና። ከም ኣመልና ምስ ኣዕሩኽተይ ተኣኪብና ሓደ ሓደ እናበልና፣ ማለት ቢራ እንዳሰተና ኣብቲ ናይ ገዛ በራንዳ ተቐሚጥና ወኻዕኻዕ እንዳበልና፣ ሓንቲ ኣዝያ ምልክዕቲ ቸኮሌት ዝሕብራ ጓል ብማእከልና ሓሊፋ ናብ ሪሰፕሽን ከደት። ኩላህና ብዓይንና ኣብጺሕናያ ኢና። ኣብ ጥቓይ ዝነበረ ዓርከይ ዝሰትዮ ዝነበረ ቢራ ኣቋሪጹ፣ "ኣቤል፣ እዚኣ ንዓይ ግደፈለይ" ብዝብል ስምዒት እዩ ክጥምተኒ ዝጀመረ። ኣነ እውን ስምዒቱ ኣንቢበ ክምስ እናበልኩ፣ "ደስ ዝበላ ሰብ ሪኣ ባዕላ ትምረጽ" በልክዎ። ዓርከይ ትቕብል ኣቢሉ፣ "ንስኻ ከለኻ ከመይ ጌራ ናባና ክትመጽእ?" እናበለ ምስ ኣዕሩኽተይ እናተጠማመቱ፣ "እዚ ሰብ ኣይከኣልናዮን" ክብሉ እዮም ጀሚሮም። ኣነ ኸኣ ብዝበሉኒ ነገር ናይ ጅግንነት ስምዒት እዩ ክስምዓኒ ዝጀመረ። እታ ጽብቕቲ ጓል ንሪሰፕሽን ምስ ተዛረበታ፣ ኣብ ፊትና ኮፍ ኢላ ኮካ ኣዚዛ እያ ትሰቲ ጀሚራ። ብዝለመድኩዎ ሜላ ናብታ ጓል ከይደ፣ ኣብ ጥቓ ዝጸንሐኒ ወንበር ከየፍቀድኩ ኮፍ ኢለ ዘረባ ዝጀመርኩ። "ሓፍተይ፣ ምስዛ ሪሰፕሽን ክትዛረባ ርእየኪ ጸኒሐ። ሓገዝ ዘድልየኪ እንተኾይኑ እንታይ ክሕግዘኪ?" ኢለ መጀመርታ መኽፈቲ ዕላለይ ተጠቂመ። ገጻ ናባይ ገይራ እንዳጠመተት፣ "መን እዩ ስምካ?" ኢላ ካብ ኣፋ ክተውጽኣን ኣነ እውን ተቐላጢፈ፣ "ኣቤል እዩ ስመይ፣ ኣቤል ኢልኪ እባ ጸውዕኒ" በልክዋ። ዘረባኣ ቀጸለት፣ "ሕራይ ኣቤል፣ ሓገዝ እንተዘድልየኒ ምነገርኩኻ። ሕጂ ግን ካብ ወንበረይ ዶ ክትስእለይ ምኸኣልካ?" በለትኒ። ከምዚ ዓይነት ኣጋጢሙኒ ስለ ዘይፈልጥ ስምዒተይ እንዳሓባእኩ፣ ኣብ ቅድሚ ኣዕሩኽተይ ብኸምዚ ክሳጎግ ስዕረት ኮይኑ ስለ ዝተሰምዓኒ ህድእ ብምባል፣ "ስለምንታይ?" በልክዋ። ገጻ ናባይ ኣተኲራ ብምጥማት፣ "መጀመርታ በይነይ ክኸውን ደልየ፣ ካልኣይ ከኣ ኮፍ ክብል ዶ ኢልካ ከማን ኣይሓተትካንን። ከምዚ ከማኻ ተደላዪ ዝብሉ ኣወዳት ዝገብርዎ ባህሪ ኢኻ ጌርካ" ኢላ ገጻ ጸወገት። ኣነ ናይ ገጸይ ስንባደ ብስሓቕ ክሓብኦ እንዳፈተንኩ፣ "ትፈልጥኒ ዲኺ?" ኢለ ሓተትክዋ። ናባይ ገጻ ከማን ኣይጠመተትን። ተሲአ ርእሰይ ኣድኒነ ናብ ኣዕሩኽተይ እየ ዝኸድኩ። የዕሩኽተይ ብሰሓቕን ብላግጽን ተቐበሉኒ። ኣነ እውን ናይ ተሰዓርነት ስምዒት ተሰሚዑኒ፣ ተቐዲሑ ዝነበረ መስተ ብሓንቲ ትንፋስ ጨሊጠ የዕሩኽተይ ኣብ ዝነበርዎ ገዲፈዮም እየ ንገዛ ዝኸድኩ። ናተይን ናይ ልዋምን ሌላ ብኸምዚ እዩ ዝጅምር። ዋላ ደኣ ብጽቡቕ ኣይንላለ እምበር፣ ድሕሪ ብዙሕ ግዜ ዝተራኸብናሉ ምስ ልዋም ኣብ ትካለይ እዩ። ማለት ኣብ ናተይ እንዳ ክዳውንቲ ቡቲክ ክዳን ክትገዝእ ኢላ ዝመጸት ምስ ረኣኽዋ ብስንባደ ቀሪበ እንታይ ከም ዝደለየት ዝሓተትክዋ። ልዋም ዝደለየቶ ንብረት ገዚኣ ድማ ከደት። ከም ዘይዘከረትኒ ድማ ተረዳእኹ። ኣነ እውን ከም ዘይዘከረትኒ ምስ ተረዳእኩ ከም ካልኣይ ዕድል እየ ዝቖጸርክዎ። ዝገርመኩም ካብታ መዓልቲ ጀሚረ ብዛዕባ ምሕሳብ ብፍጹም ኣየቋረጽኩን። ልዋም ርግእ ዝበለት ብምዃናን ርእሰ ምትእምማናን ብጣዕሚ እዩ ስሒቡኒ። ንዓ ንምርካብ ከምቲ ቅድሚ ሕጂ ንደቂ ኣንስትዮ ቀሊል ዝነበረ ክኾነለይ ኣይከኣለን። ከምቲ ካልኦት ደቂ ኣንስትዮ ዝብላኒ፣ መልክዐኛ ምዃነይ፣ ርእሰ ምትእምማነይ፣ ዓቕሚ ነብሰይ፣ ዘለኒ ገንዘብ ናባይ ከምጽእዎ ኣይከኣሉን። ብዙሕ ግዜ ንራኸብ ኢና፣ ንኽዛረባ ግን ኣይደፍርን እየ። ብስንኩፍ ባህርያተይ ከይከስራ ኣዝየ ስለ ዝፈርህ እዩ መስለኒ። ዓርከይ ኣነ ከምዚ ኢለ ክርእየኒ ምስ ጀመረ እንዳተገረመ እንታይ ኢሉኒ መስለኩም? "እዛ ጓል ቅድሚ ሕጂ ንዝበደልካየን ኣዋልድ ናተን ሕነ ክትፈዲ ዝመጸት ጅግና ጓል እያ" እናበለ እዩ ክስሕቐኒ ጀሚሩ። ፍቕሪ ስምዒቱ ኣይፈልጦን እየ፣ ንዓይ ግን ፍራህ እዩ ቀይሩኒ። ክዛረብ ይብል እሞ ትብዓት ከኣ ይስእን። መወዳእትኡ ግን ንመዓልቲ ቆጸራ ፈልየ ከም ዘፍቅራ ክነግራ ረኸብክዋ። ኩሉ ነገር ከዕለልክዋ። ቅድሚ ሕጂ ዝነበረኒ መንነት ማለት ኣካይዳ፣ ንሳ ኣበይ ከም ዝተላለና፣ ብኸመይ ከም ዝተላለና፣ ኣብኣ ዘለኒ ስምዒት ከይሓባእኩ ከም ዘፍቅርኳ ኩሉ የዕሊለያ። መልሳ ክሰምዕ እንዳተሃወኩ። ኣቤል፣ ብሰባት ክትፍቶ ደስ ዘብል ነገር እዩ። ስምዒትካ ዝነበርካይን መንነት ብግልጺ ስለ ዘዕለልካኒ ደስ ኢሉኒ። እቲ ዝኸውን ክነግረካ፣ ኣነን ንስኻን ብሓደ ክንከውን ኣይንኽእልን ኢና ኢላ ገዲፋትኒ እያ ኸይዳ። ኣነ እውን ካብ ኮፍ ኢለዮ ዝነበርኩ ከይተንቀሳቐስኩ ካብ ዓይነይ ክሳብ ትስወር የፋንያ። ብውሽጠይ ዘይተመለሰ ሕቶ ኮይኑኒ፣ ዓርኪ ስለ ዘለዋ ድያ ዋላስ ናይ ቀደም ባህርያት እያ ጸሊኣቶ ኢለ ክሓስብ ጀመርኩ። ኩሉ ኩነታተይ ዝፈልጡ የዕሩኽተይ ቆጺሮም ብስነ ስርዓት ኩሉ ነገር ማለት ካብ ልቢ ከም ዘፍቀርክዋ ገሊጾምላ እዮም። የዕሩኽተይ እውን ካብ ናተይ መልሲ ብዘይፍለ ብሓደ ክንከውን ኣይንኽእልን ኢና ኢላ ብዘይ ንጹር መልሲ ኣፋንያቶም። ኣነ እውን ምኽንያታ ንኽፈልጥ ናይ መወዳእታ ግዜ ክረኽባ ቆጸራ ፈለኹላ። ምስ ተራኸብና ደጊመ ካብ ልበይ ከም ዘፍቀርክዋ፣ ናይ ቀደም መንነተይ ኩሉ ከም ዝገደፍክዎ ነገርክዋ። ንሳ እውን ትቕብል ኣቢላ፣ ስለ ኩሉ ግልጽነትካ የመስግን። ኣነ ንዓኻ ዝበቅዕ ኣይኮንኩን። ንዓኻ ካባይ ንላዕሊ እያ ትግብአካ። ኩሉ ዘዕለልካኒ ካብ ልቢ እንተኾይኑ፣ ሓደ ሓደ ግዜ ብጸጋ ክንቅበሎም ዝግብአና ንዓና ዘይተዋህቡ ነገራት ኣለዉ። ዘይተዋህበና ግን ከኣ ንደልዮም በለትኒ። ኣነ እውን ድንግርግር እናበለኒ፣ ኣነ ካብ ልቢ ብሂገክን ጠሚተክን በልክዋ። ንሳ ትቕብል ኣቢላ፣ እዚ ትብሎ ዘለኻ ሓቂ እንተ ደኣ ኮይኑ፣ ኩሉ ከዕልለካ እየ ኢላ ዕላላ ጀመረት። ኣነ ቅድሚ ሕጂ ሓዳር ፈቲነ ምስ በለት፣ ኣነ ኸኣ ኣብ መንጎ ኣትየ ዘረባኣ ከይወዳእኩ፣ ሕራይ ቀጽሊ በልክዋ። ውሽጠይ ብፍርሒ እንዳተናወጸ፣ ንሳ ድማ ከምዚ ኢላ ቀጸለት። ሓዳር ፈቲነ፣ ምስ ሰብኣየይ ከኣ ስለ ዘይተሰማማዕና ተፋቲሐ። ድሮ እኳ 2 ዓመት ገይረ ኣብ ውሽጢ ሓዳር ከለኹ ድማ ሓንቲ ምጭውቲ ቆልዓ ወሊደ። ስለዚ እየ ኸኣ ካባይ ንላዕሊ እያ ንዓኻ ትግብአካ ዝበልኩኻ ኢላ ብትኹረት ናባይ ጠመተት። ኣነ እውን ኩሉ ነገር ተሓዋዊስኒ ስቕ ኢለ ድሕሪ ምጽናሕ፣ እዚ እኮ ጸገም የብሉን፣ ሓዳር ፈቲንካ ኣይተሰማማዕክን ተፈላሊኺ፣ ውላድካ ህያብ ፈጣሪ እዩ፣ ስለዚ ብወገነይ ስክፍታ ከይህልወኪ በልክዋ። ንሳ ግን ብርግኣት ህድእ ኢላ ንኹሉ ነገር ቀስ ኢልካ ሕሰበሉ። ምስ ሓዳር ዝፈተነ እሞ ድማ ውላድ ምስ ዘለዋ ስድራኻ ኸ ይቕበልዋ ዶ? ኢላ ሕቶታት ደራሪባትለይ ገዲፋትኒ ዝኸደት። ኣነ እውን ሕራይ ኢለያ ክሓስብ ጀመርኩ። ኩሉ ዝነበረኒ ባህርያት ዘለኹዎን ኣስተንቲነ ኸኣ ይገርመኒ። ኣብ ክልተ ተቐርቂረ፣ በቲ ስድራ የዕሩኽተይ እንታይ ክብሉኒ ይብል፣ በቲ ኸኣ ፍቕራ ዘይጽወር ከቢድ ጾር ኮይኑኒ የሰራጥየኒ። በይነይ ኮፍ ኢለ ይሓስብ እሞ ይገርመኒ ኸኣ። ቅድሚ ሕጂ ብደቂ ኣንስትዮ ተፈቃሪ ትምክሕተኛ እምበር፣ ንነብሰይ ኣብዚ ሕጂ ዘላቶ ብፍቕሪ ጓል ክስነፍ ገሚተዮ ብፍጹም ኣይፈልጥን እየ። ትምካሕ ትምካሕ ኣብ ርእስኻ ካሕ እዩ ኮይኑኒ ናተይ ነገር። እንታይ ትመኽሩኒ? ምስ ኩሉ ነገራ ምስ ውላዳ ተቐቢለ ናይ ሰብ ወረ ከይሰማዕኩ ዶ ምስኣ ክቕጽል? ወይስ ፍቕራ እንዳቃጸለኒ ክቐብጻ ክፍትን? ብዘይ ስምዒት ብኽፉት ልቢ ምኽርኹም ለግሱለይ። ስለ እትህቡኒ ርእይቶ ኣቐዲመ የመስግን። ካብ ሓውኹም ኣቤል።